ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደብ ኣብ ግዜና እዚ ወትሮ ዓርቢ በሰዓት ዝፍኖ መደብ ኣብ ግዜና እዩ ንሎሚ ዕዱም ኣሎኒ ዕዱመይ ተስፋ ሚካኤል ፍሳሐየ ዝበሃል ኮይኑ ተቐማጣይ ሃገረ ሽወደን ስቶክሆልም ንሱ ንቃልሲ ኣመልኪቱ ንሱ ንዝነበሮ ቃልሲ ንሱ ዝተሳተፎ ቃልሲ ኣመልኪቱ ናቱ መዘክር መጽሓፍ መልክዕ ኣሕቲሙሎ እዛ መጽሓፍ ከምዚ ንሪኣ ዘለና ኮይና ቃልሰይ ኣብ 3 ውድባት መዘክር ተሰሚያ ትርከብ እዛ መጽሓፍ እዚኣ ኣብ ጥሪ 2021 ብኣሕታሚ እምኩሉ ናብ ማሕተም በቂዓን ተዘርጊሓን ኣላ ተስፋ ሚካኤል ፍሳሐየ ኣብዚ ግዜ እዚ ኣብ ሃገረ ሽወደን ኣብ ስቶክሆልም ይቕመጥ ንሱ ኣብ ካብ ሜዳ ኤርትራ ናብ ዓጣልያን ካብ ዓጣልያን ድማ ናብ ሃገረ ሽወደን ምስ መፀ ኣብ ስቶክሆልም ቴክኒካል ስኩል ተማሂሩ ኣብ ኤሪክሶን ዝበሃል ትካል ድማ ንኣስታት 25 ዓመት ሰሪሑ እዚ ንዝደሓረ ህይወቱ ዝምልከት ኮይኑ ኣብ ዝቐደመ ህይወቱ ግን ኣብ ኤርትራ ኣብዘን 3 ውድባት ከም ዝተቃለሰ እጃሙ ከም ዘበርከተ ይገልጽ እዚ መጽሓፍ እውን ንዑ እዩ ዘዘንቱ ንዑ ምርኩስ ጌርና ከኣሎ ማዓንት ዕላል ዓዲመ ኣለኹ ተስፋ ሚካኤል ፍሳሐየ ዕድመይ ኣኽቢርካ ስለዚ መጽሓፍ ኣመስግነካ ብዘይካ ዝጠቐስክዎ ምስ ነብስኻ ንምልላይ ክትብሎ ትደሊ እንድሕር ኣሎ ኮይኑ ዕድል ክበካ يقدر شاي ብዙሕ ዝግለጽ ኣብለይን ገሊጽካ ኣለኻ ግን ኣነ ኣብ ኣስመራ ኣብ ገጅረት ተወሊደ ኣብ ገጅረት ተዓበ ኣብ ኣስመራ ክሳብ 12 ተማሂረ መጀመርያ እስካዕ 4 ኣብ ጣልያን ትምህርቲ ካብኡ ናይ መንግስታዊ ትምህርቲ ክሳብ 12 ተማሂረ ኣብ 74 ከዓ ሜዳ ወፅእ ክሳብ 78 ተቃሊሰ ኣብ 79 መጨረሻ ሱዳን ኣቴ ከውኒ ጣልያን وبيلخان عاد شودن 78 عاد عليهم መጨረሻ 78 ጥቡቅ ክሳብ ሕጂ ካብ ሽወደን ነበር ኣለኹ ጥቡቅ ቅድሚ ናብቲ መጽሓፍ ምእታውካ ከም ተረዲኤ ዘለኹ እቲ መጽሓፍ ድሓሪ መፅዩ መጀመርታ ትምግዳል ይመፅዩ እሞ እቲ ምግዳል ድርኺቱ እንታይ ነይሩ ዋላ ካብዚ መጽሓፍ ተቐስካዮ እንተሃለኻ ግን ናትካ ውልቃዊ ድርኺት ሕፅራ ቢልካ ክትገልጸለይ እሞ ብኸመይ እቲ ድርኺት ሓዲሩካ መዓስ ከድካ ዝታት ቁሩብ ክተብርሃለይ ወቅቲ ኩነታት ኣብ ሰብዓታት እዩ ኣብቲ ግዜ እቲ ዳርጋ ሙሉእ መንእሰይ ብሃገሩ እዩ ዝግደስ ነይሩ ንዓይ ፍልይ ዘብለኒ ክሳብ ሻሙናይ ክፍሊ ኣብ ናይ ኢትዮጵያውያን ትምህርቲ ተማሂረ ሕጂ ሓሊበት ዝበሃል ዘሎ 35 ዝበሃል ነይሩ ስለዚ ኣብ ውሽጢ ኢትዮጵያውያን ምስ ኢትዮጵያውያን ተማሂረ ስለዚ ካብኡ ቁርብ ዝጅምር ኣብቲ መፅሓፍ ፅሒፈ ዘለኹ እቲ ፍልልያት ከም ኤሪትራዊ ኣብ መንጎ ኢትዮጵያውያን ኮንካ ክትመሃር ከለካ ዘይናቶም ኮይኖም ኮንካ ስለዝስምዓካ ፅልዋታት ይሓድረካ ማለት እዩ ድሕሪኡ ኣብ ልኡል መኮንን ተሻዓይ ክፍሊ ጀሚረ ኣብኡ ልኡል መኮንን ሓደ ካብቲ ንጡፍ ዝኾነ ፖለቲካዊ ምንቅስቃሳት ይካየድ ዝነበረ እዩ ምስ ናይ ሳን ጆርጆ መንደራ ናይ ከረን ቤት ትምህርቲ ኣብቲ ግዜ እቲ ብጣዕሚ ብርቱዓት ዝነበራ ብፖለቲካዊ ምንቅስቃሳት ማለት እዩ ነይሩ ስለዚ ኣነ ኣብቲ ቤት ትምህርቲ እውን ኣክቲቭ ነይረ ብጣዕሚ ንጡፍ እየ ነይረ ፕሪፌክት ዝበሃል ነገር ነይሩ ኣብቲ ቤት ትምህርቲ ናይ ታኹን ኣብ መንጎ መምሃራንን ዳይረክተርን ተምሃሮ ስነ ስርዓት ዴሞንስትሬሽንስ ክግበር ተኮይኑ ትውድብ ኣካል እዩ ስለዚ ኣባል ስለዝነበርኩን
نافق قالسي بحوس من قد دخل في الليل لذي عبس مرحب بسريعة أسرعك من سبت عفو مالكي لو عصف هذا في الحالة كله طب عصر طورت بس عفوات نعم دا تسليفة سلازتي سمعت بحفة شو أب إريتراف تبيتي زخونة من إسي هذا الهو سمعت تمهارات راح يكون كلهم لا يبهلوا تصحف سبورتاوي يعني أقول شيء إريتراف يقول هذا رئيس انقصاصات اليوم إذا خلنا كل من يسألوا ولا بره سلازي جميل تردك كاباين وصنينا أبقى 30 حدا صحف كاي الله حنتي أقداسيت نتبي نع أغرب كتبرها الليخة أبقى 30 حدا كم زبالكو خا أنت زبل صحف كاللغة عدمي إنه وسخ مسكدجن أمون قطهم زبزحو دك وتهدرات إثيوبيان دك برجسن تباهلنا نتصوع إيرتراويان نزنبرنا في اللي كبرها اللي جمرة اسكي ذكرو انت عينت في اللي يو كبرها لك جميرو كابيز مزعي مسلكا انت درخيت كنيرو نعخاب تغزيتي እሱ እቲ መልቀሊኡ ካብቶም ኢትዮጵያውያን ንሕና ኾነልና ከም ኤሪትራን ንገብሮ ብዙሕ ኣይነበረን ምክንያቱ ብጣዕሚ ውሑዳት ኢና ነርና ኣብ ሓደ ክላስ ካብ 3-4 ተበዛሕና 5 ኢና ግን ቅድም ቋንቋ ኣሎ ትፈላለየካ ድሕሪኡ እሳቶም በቦታቶም ብስድሮኦም ይፅለዉ እዮም ምክንያቱ ኣብ ውግኦም ዝውዕሉ ኤሪትራውያን ከም ፀላእቶም ርእይዎም ስለዚ ፅልዋቶም ደቆም ኣሎ ብዝኾነ ዘይኮነን ሓትባስ ኣብ ስፖርት ባሕልፊ በበይንኻ ትኸውን ብቐጥታ መረፅ ተተባሂልካ እቲ ኤሪትራዊ ነቲ ኤሪትራዊ ይመርፅ እቲ ኢትዮጵያዊ ነቲ ኢትዮጵያዊ ይመርፅ ስለዚ ብቆልዑትካ ከለኻ ማለት እዩ ዝብለካ ዘለዎ ዳርካ 5-6 ክፍሊ ከለና እዩ ዝጀመሮ ዝዝከረኒ ስለዚ ኣብ ምትህልላኽ ተኣቱ ማለት እዩ ካልእ እቲ ዝለዓለ ምውድዳር ዝነበረና ኣብ ትምህርቲ እዩ እቲ ብሕልፊቶም ደቂ ሲቪል ኢና ንበሃል ነቶም ኤሪትራውያን ደቂ ሲቪል እዮም ዝብሉና ነይሮም ብልጫ ተዘይወሲድካ ኩልኻ ኢኻ ትኹሪ ሓደ ዳር ዘይወሲዱ ስለዚ ተሪልካ ክትወፅእ ኣለካ ቀዳማይ ካልኣይ ሳልሳይ ኮንካ ክትወፅእ ኣለካ ገለ ሕጂ ኣብዚ ከዓ ግርጭታት ትፈጥር ነይሩ እቶም ደቂ ኢትዮጵያውያን بعين يصلي ريخا كسب حدا جزء كان شلون على طموح تدرات نتزوجنا باللي جاهزنا نحن وصخرت كم بخل كيلو منها دي بطعم ما يسمع كمالتي سلازي بخل مولي ينيرو تي تردو جن داريو أبتي مصحف صحيح له ورئيسا ناي تقدرتي حيزم مسكم እንዳጨፈሩ እልል እንዳበሉ ገሊኦም ጡፍ እንዳበሉ ሎም በብታራ ሰሪዖም ከሪኡኻ ከለኻ ዝገደደ ይስማዓካ ኤሪትራዊ ምዃንካ ዘይናቶም ምዃንካ ትርኢ ገዛ ርሳ ኣብቲ ኣብ ቅልፅሞም እቲ ባንዴራ ሰማያዊት ባንዴራ ዝነበረት ከም ኣርማ ነይራቶም እሳኻ ኣብ ናይ ማስቲካ ንረኽባ ነርና ኢና ኤሪትራን ፌደሬሽን ትብል ባንዴራ ኣብ ማስቲካ ትርከብ ነይራ ዝተፈላለዩ ናይ ኣፍሪካ ባንዴራታት ስለዚ ነዚ ኣንተ ረኺብካ ሓቢእካ ኢኻ ኣብ ጥራዝካ ተቐምጣ ስለዚ እዚ ወዲ እዚ ናይ ቆልዑ ነገር እዩ ዝዛረሎ ዘለኹ ግን ሃገራዊ ስምዒት ዝጥርየልካ እዩ ስለዚ በዚ እዚ ትብለኒ ዘለኻ ኣብ መቓን ናይቲ ሃገር ብዓብዩ ናይቲ ኤርትራ እቲና ክንሪኦ ከለና ካልእ ከባቢኻ ከምኡ ስምዒት ነይርዎ ዶ ይኸውን ወላስ እቲ ቃልሲ ምክንያት ዝነበሮ ውሑድ እዩ ማለት ኣብ ኩሉ ከባቢ ከምኡ ስለ ዝነበረ እቲ ቃልሲ ክንሃሃርን ጉሃሃርን እሞ ጀሚሩ ንስኹም ከዓ ከይድኩም ስኻ ከይድካ ወላስ ከመይ ትሪኦ እሱ እቲ بمسرته دجمرة أبتناي فدريشن بانديرا وريدا زبالو لزنبرة جزء نحنا بتعمل قول عيني الرجو جن سدرانا خزارون سرنا نرنا أبوي كل جزء بانديرا زمر حكومات بانديرا وريدا ما يبل نيرو سلازي
اسمعك ايو الله قال نجر تسمعك ولا قلعه كنك زي بوصل كون بري هاجراوي سمعيت تي بانديرا زبلكال عد زبلكال اريترا زبلكال صلواتات نيرو ግን ከም ዝብለካ እንዳ ናሃረ ስለ ዝኸደ ኣብ በዓል መታሕት ማዓት ዓድታት የንድዱ ስለ ዝነበሩ ኣብ ሰብዓታት ማዓት ግፍዕታት ይድፍፀም ነይሩ እዚ ከዓ እንዳ ለሓመና በስመራ ወረ መፅእ ነይሩ እዚ እውን ኣብ ተምሃሮ ዝበፅሕ ተምሃሮ ከዓ ሸበሮ ገብዱ ነይሮም ስለዚ እንተ ዘይተጋግየ ቋንቋ ኣምሓርኛ ጥቡቅ ከምዘይ ነበርካሞ ተጸላዲ ኸነርካ ወላ እስከብርሃለይ እዚኣ እንታይ ከተራ ነይሩ ንዓኹም እቲ ቋንቋ ኣምሓርኛ ብሓይሊ ክትመሃሩ ምድላይ እሱ እንታይ ነይሩ እቲ ቅድም ክሳብ ራብዓይ ኣብ ናይ ጣልያን እየ ተማሂረ ኣብ ሳንታ አንቶኒዮ ጎዳይፍ ማለት እዩ ስለዚ ኣምሓርኛ ይነበረናን ስለዚ ናብ 35ኛ ምስ ኣተኹ ሳልሳይ ክፍሊ እየ ተመሊሰ ጀሚረ ኣምሓርኛ ብጣዕሚ ሕማቕ ነይረ እታ ዝወሓደት ነጥቢ ዘምፅኣ ነበርኩ ኣምሓርኛ ግን ካብ ሻድሻይ ሻብዓይ ምስ በፃሕኩ ዋላ ዲቤት ክንገብር ከለና ገለ ዝወዳደረኒ ነበረን ካብኡ ፅቡቅ ነጥቢ ዘምፅእ ነይረ ዋላ ብሉል መኮነን ተምሃርኛ ብጣዕሚ ልዑል ነጥቢ ዘምፅእ ነይረ ግን እቲ ጠቂሰዮ ዘለኹ ኣብቲ መጀመርያ እዩ ክሳብ ሓሙሻይ ገለ ዝበፅሕ ትሕቲ ሓሙሳይ ዘምፅእ ነይረ ኣምሓርኛ ዋላ በቲ ካልእ ልዑል ነጥቢ ተምፅእ ስለዚ እንታይ እዩ እቲ ካብ ምፅላእ ወይ ገለ ይነበረን ፈፂሙ ባይታ መሰረት ኣይነበረንን ስለዚ ካብ ዜሮ እየ ኣምሓርኛ ጀሚረ ማለት እዩ ዝነበርኩ ኣኽላ ድሕሪኡ ናብ ሜዳ ምስ ከድካ ናይ መጀመርታ ተመክሮኻ ከመይ ነይሩ ክሳብ ትወፅእ ዘሎኸ ከመይ ትዝክሮ እቲ ናይ ምውፃእ ኢንፋክት ሃንደበት እዩ ነይሩ ታዩ እቲ ኩነታት እንዳኸይዱ ብሕልፊ ንዓይ ኣብ ካምቦ እንዳኣተኹ ናይ ስለያ ስራሓት ሰራሕ ስለ ዝነበርኩ ገለገለ ሓበሬታታት የምፅእ ስለ ዝነበርኩ ተጠርጢረ ዝብል እምነት እዩ ነይሩኒ ምክንያቱ እቲ ኣቀባብልኦም ኣጠማምቶኦም ዕላሎም ክቕየረኒ ጀሚሩ ስለዚ ስዊታት ምስ ዝተባሃልና ዘቲና ምስ በዓል ሰሎሞን ድበሃል ፈዳይን ዝነበረ ዳጋ ሓሙስ ተሰወዩ ምስ በዓል ገረንሳይ ሽሞ ዘውፅኣና ሰብ እዩ ምስኣቶም ተራሪብና ስለዚ ሪስክ ክውሰድ የብሉን ተባሂሉ እቲ ናይ ምውፃእ ስጉምቲ ብሃንደበት እዩ ምክንያቱ ኣነ ሽዑ ንማትሪኩሌሽን ንክገብር እየ ድቀራረብ ነይረ ናይ ትምህርቲ ክስታይ ነይሩኒ ግን እታ ሓደጋ ነይርዎ እቲ ምፅናሕ ስለዚ ብኡ እየ ወፅአ ኣብ ሜዳ ምስ ወፃሁ ግን ብዙሕ ዘሸግረኒ ነገር ኣይነበረን እቲ ዝገርመካ መንእሰይ ኮንካ ፀኒሕካ ናይ ንእስነት ነገር ክትገብር ፀኒሕካ ሜዳ ውፅእ ኢልካ ናብ ኣቕማ ዓብ ሰብ ኢኻ ትኸውን ሓላፍነት ትወስድ ደቂ 20 ዓመት 19 ዓመት ኢና ግን ምስ ወፅኻ ናብ ሰብኣይ ኢኻ ትቕየር ሽዑፍቲ ግዜ እቲ ከዓ ትራንስፖርቴሽን የለን ሬድዮ ኮሚኒኬሽን የለን ሰብ ብሰብ ኢኻ ትሰርሕ ሕጂ መጀመርያ ኣብ ናይ ባሮንቱ ዕሳባት ተመዲበ ሓይሊ 81 ትበሃል 17 ተጋደልቲ ዘለዎ ሓይሊ ትበሃል ነይራ ስለዚ እንዳተሃደንካ ክስታይ ትገብር ማለት እዩ ትቃለስ ስለዚ ቀልጢፍካ ኣብ ሰብኣይ ኢኻ ትቕየር ማለት እዩ ሓላፍነት ትወስድ ሰብ ትኸውን ማለት እዩ ስለዚ ብዙሕ ኣይሸገረንን ከም ትዝክሮ ኩሎም እቶም መዋፅእተይ ምሳይ ዝወፁ ቀልጢፍና ኢና ፋሕፋሕ ኣቢሎምና ምክንያቱ ናይ ዋሕዲ ተጋደልቲ ስለነበረ ብዙሓት ሓሙሽተ ብሓደ ክትከውን ኣይትከኣልን ስለዚ ቀልጢፍና ነቲ ኩነታት ለሚድና ፅቡቅ ኣተሓሕዛ ኢኻ ነይሩ ኣብ ላዕልና ዝሓዙና ኣብ ሜዳ ምስ ከድኩም እስኻ ሓደ ካብቶም መጀመርታ ከበድ ብረት ዲና ክንብሎ ዋላ ሆሚ ብገለ ዝብል ኣሎ ኖ እቲ ተተኮስቲ ዝተምሃርኩም ሰባት ኢኹም ነርኩም ከመይ ነይሩ እቲ ብኸመይ ኢኹም ተመሪፅኩም ንስኹም ክትመሃሩ እንታይ ክሓጊዝኩም ኣብቲ ዝነበረ ውግእ ወይ ንጥፈታት እንታይ ቅድም ኣብ ተጋድሎ ሓርነት ኤርትራ ንኢራቅ
نبعل كيبا نسيريا يزدد نيرو نخمارو جن درج مسحازي سواء سلطان مسحازي درجي التقنيات خصوص كنا هنا خيدو معناته ني سورة إريترا خاطفة كيام عرقة تومي دا فكر مسيو أو بزح تمحراي وصيو معناته بزحيو نات سورة تسأمبي رشعو سلازي أجد داسني رشعو برت كأمتيو خاوتاي نعو زخيل سبيا دل نيرو سلازي تيوم من إيراق على زخودو كناي تمرسون بفطن كن مهار نيرنا سلازي أنا خبطات نبرقو حيلي تسحيبه كانوا كهمون فجتي ممرسي قرب تمرتي زلوم أتليست سكندر سكول بلد واسعو ويكا ناينا وحتما قرب تسورا زلوم نيرو 25 نخون هنا تماهرنا طم مهارنا كلت دك سيريا هوتا دك إيراق نيرو ني فاكت تعمل مجرى مهرمنا تي كبيد برات بعلاقة جزيتي حاولات هذا نايسو 7 ملم 8 ملم دوش كانيرو أربعة 7 شعي مزيو 42 يزبال نيرو قدم ناشتو زيتات دوش كارانوف زيتات تماهرنا سنفلت أتاون بالتكبر تماهرنا ስለዚህ ናብ 4 ቦታ መቃቂሎም እና ማለት ባርካ ከበሳ ሳሕል ኦደንከል ሓደ ሓላፊ ቶም ካልኦትካ ምሳና ማለት እዩ ስለዚ ኣነ ምስ ረብዓይ ርእሰይ ኣብ ባርካ ተመዲበ ጽቡቅ እዚ ንብሎ ዘለና ፍጻሜታት ብዓይንኻ ዝረኣኻዮ ዝተሳተፍካዮ እዩ እሞ ሽዑ ዲኻቲ መጽሓፍ ጀሚርካዮ ነዚ ዲያሪ ነዚ መዘክር እዚ ክትሕትሞ ዝበቕዓካሲ ካብ ሽዑ መጽሓፍ ስለ ዝጀመርካ ዲኻ ወላስ ድሓሪኻ ካብ ዝኽርኻ ክትጽሕፎ ጀሚርካ ክገርመካ ካብ ንእሽተይ ከለኹ ትሒዘ ኖት ዝገብር ነይረ ንኽፅሕፍ ገለ ሕልሚ ነበረን ስጋዚ ቀረባ ነዚኣ ካብ ድጅምር ግን ምሳይ ኣላና ሕጂ ሓንቲ ኖትቡክ ኣብ 71 ወዲ 18 ዓመት ኣቢለ ነይረ ማለት እዩ ንኢትዮጵያ ዙርያ ዜርናያ 3 ኮይና ሽዑ ኖት ዝገብራ ዝነበርኩ ስጋ ሕጂ ዝሓለ ምሳይ ኣብ ሜዳ ኖትቡክ ነይራኒ ብዓውደ ወርሒ ስጋ ሕጂ ላ ምሳይ أو كل زكاة نقبر النبر نعمل ساعات صحوة نيره. In fact تقييم ده نزعمت مجال تقدرتي اللوي مسواتي تقبلهم من قصدي إسراء مساركم. جن كم وبحرس لازم نبرن نتابعكم لازم نبرن ندعم بري حجي خمس خوني ولا مسوات تات كنجر كت أمني وإلى زحاسكو نجري نبرن جن كسب حجي زحاسكو مزكبات له خدامك سلازي نعطي بحر سلازنا بري زي جمهور وأزيو قد مثلا استعمت قال كصحف جميرة كان عراري يوتي دوكيمنتات سكتات كده وأزيو زناد سرحي خسرحي كام مخنياتو كينوتي إذا مذكر مصحف أنا غير أخلوه كينوتي ناي مصنعتي ناي تاريخ مصحف تتباهيلو زي صحف حنتي مدرعيتيا بولقخا زراخايو استساتفكايو سمعخايو تمزغبون سلازنبركاس كاب زخرخا ايطفئن اب ورقه سلازمزغبكايو حجخا مصحف كوينا وطيا مالتي حجي زي حدا بلجا خوينو تي كالاي بلجاخا اب كلن ودبات زكالكا ابركيتكا خمزه بركتكايو زغلز مصحف كاب زتبغيسكاون اب مجمرتا خمز غلصكايو انتي خاتبل اب مصحف أبتن ودبات كوينة مكلاسي يخرعنن يحبنن يوم مغنياتو كله زقبركو نسلا إرترات راح يو نيرو نعاي ود مالت علامة اتوق علو مسارحي دا أمبر نبعلو علامة أين برن كلن أبي إرتراز نبرا ودبات هاجراويان ديمقراسياويان ثوراتات إيان زبهالاز نبرا زد ما فلي دربي زي بلن نتمهراي حرستاي شك عليكم أون دك تبعتيون دك أنستيون زحقفا ودبات سلز نبرا يو أبيناي ود تقاليسكا زي كونس نهاجركا انتاي أبركيتكا
እዩ እቲ ሕቶ ክኸውን ዝግብኦ ንሃገርካ ክትብል እንተ ሰንኪልካ ወይ ተሰዊእካ ኣብ ሓንቲ ውድብ ክቡር መስዋእቲ መውጋእትን ኣብታ ካልእ ውድብ ድማ ዝጎደለ ክብሪ ዝወሃቦ ኣይኮነን ኩሉ ንሃገሩ ዝውፍዮ ክቡር ዋጋ ዳ እምበር ንውድብ ኢሉ ዝኸፈሎ ዋጋ ኣይነበረን ሃገር ኩሉ እያ እሞ ኤርትራና ይባረኸልና ተስፋ ሚካኤል ፍስሐየ እዚ ኣብ መእተዊ ናይቲ መጽሓፍካ ዘሎ እዩ እስኻ እዚ ከም ተኣምን ገሊጽካ ኣለኻ ዝበዝሑ ግን ንውድብ ልዕልቲ ህዝቢ ልዕልቲ ሃገር ሪኦም ኣንጻር ተኻልእ ውድብ ኣንጻር ተኻልእ ሰብ ሕማቕ ነገር ዝገብሩ ኣለዉ ነይሮም እዮም እውን ኣብቲ ቃልሲ ኣብቲ ንስኹም ዝነበርኩሞ ግዜ ማለት እዩ ሕጂ ናትካ ትዕዝብቲ ናትካ መረዳእታ ስፍሕ ክተብለለይ ስለ ዝደለኹ እየ ኣብዛ ርእሲ ዘንበብክዋ እቲ ንኤርትራ ዘሳቀየ እንድሕር ኮይኑ ካብ መሰረቱ እዚ ባህርያት እዚ ስለ ዘንፀባርቐና እዩ እንታይ እዩ ውግእ ኣድሕድ ክንብል ከለና እንታይ እቲ ምክንያት ክልቲኻ ንኤርትራ እንዳተቃለስካ ነንሕድሕድካ ትዋጋኣሉ እቲ ቀዳምነት ናይ ውድብ ፍቅሪ ናይ ውድብ ክስታይ ስለ ዝሕዘካ ማለት እዩ ቅድሚ እቲ ሃገራዊ ሕቶ ውድባዊ ሕቶ ስለተቐድም ስለዚ ውድባይ ክትብሉ ኣለዋ እታ ሓንቲ ክትጠፍእ ኣለዋ እዚ ከዓ ብዙሕ ኣኽፊልና እዩ ኣክንዲ ሓባር ኮንካ ዋላ ስሙሩ ግንባር ጌርካ ኣንጻር ፀላም ግጣም ኣብ ነንሕድሕድካ ትዋጋእ ማለት እዩ ክሳብ ሕጂ ከዓ እሱ የሳቀየና ኣሎ ብዙሑን ሕጂ እውን እንድሕር ሪኢኻዮ ኣብ ገለገለ ሰባት ዋላ ምሁራት ዓቕሚ ኣለዎም እትብሎም ነቲ ንሶም ዘይኣመኑሉ ወይ ዘይደለይዎ ውድብ ኣክንዲ ናይ ዕላማ ወይ ከዓ ናይ ፖለቲካዊ ፍልልያት ጌርካ ጥራሕ ምውሳድ ከም ፀላኢ ጌርካ ትወስዶ እሱ ከዓ ዘየቃድወና ዘሎ ንኤርትራውያን ካብ ንሱ እዩ ሕጂ ክንመፅእ ኢና ንድሕሪት ክመልሰካ ያብሬታ ግበረለይ ኣብ ገፅ 74 ኢብራሂም ኢድሪስ ቶቴል ኣኼባ ገይሩ ነይሩ كذكرك أن حد لها كذكرك أو تذكريها لا ذكريها حجي نتي أخي واجن فحبي لهم استفلا لي وانا ونزي وانا حطتات نلعلو فحكم زبلوا يا خاطر جلس أبت مسحف كمو كمية تذكرون نزي قبلك خلوه حجون كتتأثر لي سلس دلوخي حجون وانا ونزي وانا حطتات نتلع علي وتقال سينا فتحي زقواتات زلو ويزي ملكو عزح الزلو أبتك زي تغاني نتسوزم صو زعبان أرستن قديفهم نتشعو غزي زي ملكتن حوتات ندلعلو نتي اخيبا فحم زبل غيرمو سون يطنققومي صباح نغو انتي زبلوم ازي ناي تشعاتين اوراجاتات زي كونه الكم تقايمكمو غزي غن كرينايو نحنتي حيلون تخون اخيبا حاتيتكم تقبيلو غزي كمص يخاليو ازي رخيبكمو زنبركم عدل سلا زي تقومكملو كتعسوكم يو إلون يقلصلهم يموني بعد خاون سلاز صحف كاي سلاز نبر كاون انتي تذكر قبلك خلوه بزعبات الزبلو وزي كنا بزعبات البحريات بزعباتي كوم غيرهم نتي اخيوا عنقفات مفتار انتي تنيرو تسقمت زي مردداي هذا طعمي بزح اب حتى ملكت ذاتو كداي نيرو تجيزيتي صوره دميلو سالساي سرو اخيبا نيرو بزعبا نايسا بخاب زواو كمبار مفلاي نيرو بزعبو ورستات بجبها بطعمي هوت اشي نيرو كمين حزو زبل كومخا اقر خيط خلا خلوتي خلاي هاقرا قباي مستقبل دهر قرب جيزي قباي تقلب نيرو وصوت قباي كالي سلازي نزقونا بأخيبات كاد نتر استسحيب كان أبكار تاو كم لومو بيتو سيدو نيرو ازي حجي قريتها قبرلي ازي حجي كاب سناي مدلاي ديو كاب قرهنت ديو او وشتي نتوم كوم زبلو زلو بدقا يخون بوشتي يخون صلوتي ويطويتي سلازنبورو ديو ولاس نو نحنا نبلو زلنا قنوع زبل سناي ويقرهنا زعبلو يو نيرو كميت ذكرو وبخلت هاتريو حاده كابتم سراويت كابتم تقادلتي زنبرنا داركا كلنا أبتي حاشوية ناي بوليتيكا ينبرنا نحطو
ريتو نهبلو دكاتعلو من معراي نيرو أبتي كادراوي وجنن سوشيال أفيرس نبرم لاي محدارات نورو أو إيه نيرو تستجم لاي مفل لاي سلازم نتجادل لاي يسألوا نيرو خون خيل جتي حطات العلنا بري جل حطات كنا كويس لسه خون خيل كن قاليو كن كان بصراحة نتا أخيرا من التانكا استجبري لازم ناتي جم بتزنا برشوا مخناتوس بوزه تقالي سناينا نخنقصن أنا خفتم قصن على هو داخل هذا النور كي مخناتو أتي زملاش تملشوا شو أخو من ليش ذكال تقال يمكن شو أخو من ليش ذكال نجارينير سلازي بتحطوها محطوها حلفنا مريح النتيجة بالبانيرو كان إذا تزي تملشوا خونا كل من دبل كخول النير سلازي بو يتبيدو هجي كابن صخايو إدريسوتيل تسفاي دقيقة قبل مرة نيرا تسفاي دقيقة وأنا صحفنا فتسان بوليتيكا بتصحف نيرا كتلايت بايتو سلازي كتيوم زو مرة نيرا بقدو باقا من مرة نيرا بتعني إذا دلوقو بحرف التوتيل وأنا تصحف أي تغيسير له كساب زغرة وجدي صباح والنتيجة لنا بله بتاعنا زخونا كادر نايجل هذا نبرة حرحاتي كايو بإبراهيم توتيل زي كرنا زي جنا نسبيلن الصيفي وأنا زخونا كادر دفرين الصيف سلازي أفتتح زوقا هم نيرو مالتي قونا صحيح تغامن حيلي عيت تغامن وي في مالت بمفرراح وي خوونا له إلى أي ساعة تايس سمينار كافي شو سلادي إلى السنة بيتنا ننبطلات في الإسلام مالتي جي تي تحزو بتعبيو زجرب كسر حجها بتعبيه ضدنا حرين بار كن قطرينا حتونا مستا كنت قلت أنا حكى حجي أبز جزية زون ريخايو الله خانوي عمتات تعذيب كي خم تخون إمنتها لني تين فتحي زقبر زلق عالسي أب واناوين زي واناوين حتتات أتوكيرو جزيو خباخنون تري خاموني حجي متأسسارو يجر مكادو أي جر مكان سلمنتاي كخم خوينو تبل ساب كنت دزي كقول صادق الدلنا أي مثلاً المعناتو قلن أنا خم بحل تتعيش بحنا مزخون نجر على دا من قد تطني موسى كم بحلي توصل ولا سلست قوي كخوفي كان تحت زت الله درجة يتسمى معني خبر بزعتو كفتر استوات أي خد خير لكن دي كومبرومايز مقبار رادادي كاب حدا نتمو بصح بس حجي أنا أفتي حفش أو إريتراوي يكون زجرمني أفتي أعمل لو تبلا كمرة خيلي تبلا بزحت مكروز اللو تبلا كم أوتري أب نتي قدامنا تكو هواز اللو قديفو نتسلسل ربع يكسر على اللو على إلو هم كنت هاتري سلازي كم بحل تأتاتي نايب على يعني يا كابو قتلنا نب جز 210 ساعة كن كيدينا تي أبدأ جز نبر إرتراوي كنا متى حيل نيرو وكنا متى يسمع نيرو تقلت تحفتيا انتهي الكالخة بايتوش ودن رئيسه السنة حزب إرترا كأمنن إن منغستي درجز قبرو حجز دو كبلن بسلفتات استسنية ناي 120 شح شودن نويان دقف زلو سند ناب بايتوش ودن أركبنا وتقيتو دما أبشحن شعات 209 بايتوش ودن بمولو دمسي مسل رئيسه السنة حزب إرترا كأمن إن كله ندرجز وهاب زنبر حجز بفرقي كم زودل كونه زي نتي أبدأ جز نبركم إيرتراويان حبيركم سرحكم مو زمزقكم معوتي أبشودنينا كم أبنت نزارب زلنا أبزون سلستفت سمتي تسخاد قيس كيازو اللي خمالتي أبزي زي ناب حزباكم بار جزكا أتي خلها مثلني تحاجز نيركا تا خذ كل الله دير زلوا حتى شعو
كنمتى حيل نيركم نبايتش ودن صلوا كتغبرولو تعنتيكم اغابات تقوم نيركم هو ارتيجيتي حزب ابل حزب مباري دمو كاب 87 كرا مالتي حدنا تاوي شويه ناب حزب مباراتي ስለዚህ እዚ ትብሎ ዘለካ ተስዓ ስለ ዝኾነ 3-4 ዓመት ገይሩ ህዝብ ምንባር ማለት እዩ እቲ ስርር ብጣዕሚ ሓያል ስርር እዩ ነይሩ በቲ ናይ ካልእ ዘይኮንኩ ዝገልፆ ዘለኹ በቲ ናይ ህዝባዊ ምንባር ኣባላት ዝነበረ እዩ ሓደ እቲ ኤማሽ ዝበሃል ነበረ ኤርትራዊ ማሕበረሰብ ኣብ ሽወደን ብጣዕሚ ሓያል ዝኾነ ስርር ነይርዎ ኣብ ሙሉእ ሃገር ብባጀት ቁጠባ ኩነቱ ውድብ ዝሕግዝ ነበረ ዝኾነ ባህላዊ ምንቅስቃሳት ኩን ሰልፍታት ኩን ወፃኢታት ይሽፈን ነይሩ ካልኣይ ሓፋሽ ውድባት ብሕልፊ ማሕበር ሰራሕተኛ ተክርስቲያነርን መንእሰይ ዝበሃል ነይሮም ግን እቲ ማሕበር ሰራሕተኛ ብሓቂ ሓያል ዝኾነ ስርርዕ ነይርዎ ኣብ ኩሉ ምንቅስቃሳታት ናይ ክተት ኩን ገለ ኩን ሽማግለታት ዝኸውን ነበረ እቲ ናይ ማሕበር ሰራሕተኛ እዩ ኣብ ሰም ማ 88 ኣቢልካ ናይ ዝምድና ሽማግለ ቆይማ ስለዚ ዋላቲ ሓፋሽ ውድባት ኣብ ክንዲ ናይ ስርርዕ ናይ ኤርትራዊ ጥራሕ ክኸውን ኣብቲ ፖለቲካዊ ቃልሲ እውን ኣትዩ ማለት እዩ ስለዚ በቲ ኤልኦ ዝበሃል ናይ ሽወደን ብኡ ጌርና ኣቲናዮም ክሳብ ነቲ ሰልፍታት ፅልዋታት ክንገብር ጀሚርና ሳልሳይ ኤራ ዝበሃሉ ኤርትራ ማሕበር ረድኤት ኤርትራ እቶም ከዓ ፍሉይ ቤት ፅሕፈት ነይርዎም ኣብ ስቶክሆልም ኣብ ሙሉእ ስካንዲኔቭያ ሓያል ዝኾነ ምውዳብ ነይርዎ እዚ ኩሉ ክብለካ ግን እቲ ሓፋሽ ውድባት እዩ ኣብ ኩሉ ኣበሳ ሓደ ሳብ 2-3 ኣሎ ጥራሕ ትስርረ እዩ ክኸውን ነይሩ ስለዚ በብወገኑ እዩ እቲ ውፅኢት ኣምፅእዎ ኩሉ ሲ ካብ ሓደ ዳይሬክሽን ይተፍእ ነይሩ ንሽወደን ከም ዝቕበልዎ ገይሩ ማለት እዩ ያ እቲ እታን ዘተከርኩሉ መዳይ እንታይ መስለካ እቲ ሽግር ኣብ ህዝቢ ኤርትራ ዘሎ ሽዑ ነይሩ ሕጂ እውን ኣሎ እቲ ኤርትራዊ ሽዑ ኣብ ደገ ነይሩ ሕጂ እውን ኣብ ደገ ኣሎ ሽዑ ነቲ ኣብ ኤርትራ ዘሎ ሽግር ኣቃሊሕኩም ሓገዝ እውን ጠጠው ከም ዘብል ወይ ከም ዝጎድል ጌርኩም ሆነ ደርጊ ማለት እዩ ሕጂ ግን እቲ ሽግር እንዳሃለዎ ከሎ እቲ ኤርትራዊ ናብ ደገ እንዳሃለዎ ከሎ ንሃገሩ ዘለዎ ፍቅሪ ኣቦቱ እንዳሃለዎ ከሎ አንጻርቲ ስርዓት ግን ተቃሊሱ ብሓደ ኮይኑ ነቲ ስርዓት ካብ ናይ ቁጠባ ሓገዝ ክኸውን ይኽእል ካልእ ንጥፈታት ክኸውን ይኽእል ከሰናኽሎ ኣይከኣለን ዘሎ ከመይ ትዝክሮ ወይ ከመይ ተወዳድሮ ንስኻ ንሽዑ ግዜ ዝነበረ ኤርትራዊ ዝነበሮ ስምረት ዝነበሮ ኣካይዳ ሕጂ ኸ ትሪኦ ስለ ዘለኻ ብኣካል ከመይ ትገልጾ ከቢድ እዩ እንታይ እዩ ቅድም እቲ ኣብቲ ግዜ እቲ ኣንፃር ሓደ ፀላኢ ካለስ ነይሩ እቲ ጥርናፈታት ኣሎ ዋላ እኳ ናይ ተጋድሎ ሓርነት ኤርትራ ኣባላትን ነይሮም እዮም ግን ነቲ ቃልሲ ዘንቅፉ ኣይነበሩን ዋላ ኣብቲ ክተት ዝበሃሉ ነበሩ ኣባላት ተጋድሎ ሓርነት ኤርትራ እውን ኣብ ገለገለ ሽማግለታት እንዳኣተው ይሕግዙ ነይሮም ስለዚ ዝቃወመካ ወይ ገለ የለን ሰልፉ ክኸውን ከሎ ኩሉ እዩ ዝወፅእ ነይሩ ስለዚ ናብ ሓደ ዳይሬክሽን ስለቃለስ ዝቐለለ እዩ ነይሩ ሕጂ ምዝ ዘሎ ኩነታት ግን ንኣተይ ርእይቶ ካብቲ ፖለቲካዊ ጠለባት ናይ ፅልኢ ፖለቲካ ዝዓብለሎ እዩ ኮይኑ ዝረአየካ ምክንያቱ ነቲ ዘይደለኻዮ ወይ ከዓ ኣንፃርካ ጌርካ ድወሰድካዮ ዋላ ፅቡቅ እንተሰርሐ ኣይትቕበሎን ነቲ ናትካ ኮይኑ ዝስማዓካ ጌጋ ዋላ እንተገበረ ኣይትጎንሖን ሕጂ እዚ ከዓ ኣብ ሓደ ዝኾነ ይኩን ካብ ፀሓካ ይክእል ልቦና ጎዲሉ ኣሎ ክንብል ንኽእል ልቦና ጎዲሉ የስ ልቦና የለን
حراي قدمي نابزي ناي 9 مئتاونا اب 86 شوعاتن حساب 8 وناب زوا غمبار حساب تاعتو حساب تصمبر مالتيو بزح تمكراتات كم زحلفكا تغلصي خابت مصحف نخلو تغلصلي اي تخليني خفلطه ግን زستبحال كالو فلليات امونغو توم ناي مجمرتا تمكراتات كاناي غدلن دحار ناب زوا غمبار مستتصمبركا زللخايم تمكراتات غليص كايو لخا بز مصحف بغبو غليص كايو لخا ግን قرب سكي نسمعتي غلصلنا تايفل الليات نيرو مونغو تزباو غمبارنا مونغوتوم قدمي يوز نبركايوم ودباتن اب تقادلو حرنت ارترا خلقو تايو حوسي سمعتاوي تغالسي نيرو بقى انا جبهويه ስለዛ ቃልሳለኝ ውጽኢቱ ብዘይ ገድስ ስለዚህ እቲ ውጽኢት ናይቲ አልሲ ክንድቲ ኣይነበረ ወላ ዓጥልያን ነረ ከም ካደር ኮይነ ሰራሕ ነረ ዳርዮ ካብ ሾደን ማለት ኦ ኣብ ህዝባዊ ግንባር ዝነበረ ናይ ውጽኢት ቃልሲ ብጣዕሚ ኣፍረይት እዮም ዝኾነ መደብ ዝወፅእ ብዘይ نحسب تفاصيله أو جي معي كله تمكرين تايو تقادر أي من باري ولا قعدت لي أنا هون ولا بشو دنا بتقادر على المترشات أي مني تايو بسر دول كوينا مالتي كولاتيكا كانوا طول نيرو ميم كواين العالي جن أبغى أتي خسرة أجمع نبرم تحنت باللي شيء إذا حسب أنها أبغى أكون بزخونة تسمعني خسرة خلصني سلزي أبغى أكون بار أتوه جزء وسد اللي بصبح أنا بيرامني أو بس أمكن خسرة أي تجربة أكون نقرأ من قد إيه كابزي متحف تعذب كوا نقر ككافلة كم ودحرنا بكال حتى هنسجرينا هنا أتأكد أسيب هذا لها أبا أمرها قدب زبها لاي نبرون بودب قدب أي قبر كارلو نأمرها نمنفسكا نتحسبها بمنقصقاس ويبحلفتي إذا كله قدب أي قبر كارلو بهاجر طريقة قدب غيركا أب كلن آتيخا بأونتخا تساتف كيلكا عقم خاخا أبركيتكا تاب شودن تمرتي قسيم كاون تميليس كانا بإرترا بتمرت خاون تسرح نيركا تاحا أي تسويقا كام مريتي إرترا أي بلكان أي تقيم كان حماق أي حسب كان بأونتا مستوم زرخب كاين بأكل كتمهرن كتنقاقحن جمير كان غير كايون مستمرس كاون كمو نتنت كوني إرترا تميليسكا حجي كابيز متأيو نزي قدب ناي ودب ويكا ناي بوليتيكا سيركا بزعبا حقر طرح محسابسي كابيخا معبيل كايو كبعد هذا حطه ባህርያት ናይ ሰባት ክኸውን ኣለዎ ዝብል ክሳይ ዘለና ስለዚ ምናልባሽ ባህርያተይ ክኸውን ክእል እዩ ምክንያቱ ንምንታይ ዝሓተካ ዘለኹ ክሳብ ሕጂ ኣነ ክሳብ 2012 እስራኤል ክሳብ ዝነበሩ ኩሉ ጀብሃ ናይ ጀብሃ ተጋደልቲ ነይሮም ክሳብ ሽዑ ጀብሃ ጥራሕ ዝብሉ ህዝባዊ ግንባር ከም ውድብ እውን ዘይርእይዋ ቂምታ ዘሕደሩ እታ ሃገር ዝበሃል ዘይኮነስ እታ ውድብ ጥራሕ ሪኦም በታ ውድብ ጥራሕ ዝዛረቡ أقوانيفهم نيوم نسخة يترف حجي شعو خمان كلهم زم نبلهم زلنا قدباتن كأيدتاتن بتاتيخ كايخا نتا ارترات ملكت نقر تراي تخون بر إجامي كبركتي إلكا غير كايو سلازي غرب كتبرها اللي ديلي هو ما سوقاتي قرب زخبدنا قلصو انتاي ولا ميدا خلوهم يعني معناتو ولا أباركاين برمبري ني خبسا خمديب كلنا حاسو إلى أبانات تقادلت زواج ماركرك مسؤوم كعلل دل نيري زروح بقولهم جزيا خانيري زفلت مسافات زروح كل جزيا نيري سلازي كبزي كلها حادينا زبل إمناتي نير نخون زخل سلازي ولا ميدخلو منيري داري مسوس أخون مزخونه يكون أبال حزب أكبر يكون ولا خود يكون ولا عمل تسعات ولا ببيننا خلنا
ባህሉ ክገብሮ ከለዉ ምስኦም ከይድ ይርኢ ሰሚናር ተለዎ ምካፈል ነይረ ስለዚ ካብ ባህርያተይ ክኸውን ይኽእል እዩ ድሓር ኣነ ናይ ዋላ ግዜ ቃልሲ ዋላ እንዳተቃለስኩሲ ናይ ብሕተይ እዩ እዚ ዝብሎ ነገር ኣይነበረን ኦኬ ሕረ ሳያትኩም ትብል ያ ድናኣድ ባህርያ ማለሲ ኣብ ብዙሓት ዘይትሪኣ ብፍላይ ዞም ተጋደልቲ ወይ ህዝባዊ ግንባር እትልኩም ህዝባዊ ግንባር ጀብሃ እትልኩም ከዓ ጀብሃ ኢኹም ዝበዝሓኩም ክንሪአኩም ከለና ማለት እዩ ስለዚ ፍልይ ዝበለት ስለዝኾነት ክተብርሃለይ ይደልየ ድሕሪኡ ናብ ገጽ 126 ክንከይድ ኢና ኣብ እዚ ኣብ ቦሎኛ እዩ ዝኸውን ዘሎ ምስ በዓል ወልደ ኣብ ወልደ ማርያም ኣቦና ወልደ ማርያም ዓልሰይድ ዓብደላ ዝተረኸብካሉ እዩ ሽዑ ዝተላበውኻ ለበዋ ነይራ ኣቶ ወልደ ማርያም ማለት እዩ እስኻ ሓድነት ግበሩ ብዘይ ሓድነት ዓወት የለን ካብ ግዜ ፌደሬሽን ጀሚርና ሓድነት ንብል ኣለና ሓድነት ስለ ዘይገበርና ኸ ዝኹሉ ክሰራታት ክጎንፈናን ክንዋረድን ፀኒሕና ትብል ቃል በቃል ኣይኮንኩን ዝነግረካ ዘለኹ ግን እታ ሓፈሻዊት ስእሊ ከመያ ዝዝክራ ኢኻ ክሳብ ሕጂ ኸ ኤርትራውያን ሓድነት የብሎም ካብ ሓምሳታት ክሳብ ንስኻ ንኣቶ ወልደ ማርያም ትረኽቦም ቃል በቃል እውን ለበዋ እውን ክሳብ ዝነግሩኻ ክሳብ ሕጂ እንታይ እዩ ትፀገም ዝኹሉ ዓመታት ብኣካል ብሂወት ስለ ዝተሳተፍካዮም ንስኦም ነዊሕ ስለ ዝዕለልካ ናቶም ለበዋ ከመይ ትዝክሮ ስለምንታይ እዩ ኤርትራዊ ሓድነት ዘይገብር ናይ ብሓቂ እታ ዕለት እቲኣ ኣነን ፀሃየ ዳኛው ካብ ኖርዌይ ነይሩ ምሳይ ክልተና ተዓዲምና ኸድና ፌስቲቫል ናይ ቦሎኛ እዩ ነይሩ ብኡኻ ናይ ኤሮጳ ጉባኤ ነይሩ እቲ ናይ ኣቦይ ወልደ ኣብ መግለፂ ከምዚ ሕጂ ኮይኑ እዩ ዝስማዓኒ ምክንያቱ ከምቲ ፅሒፈ ዘለኹ ኣቦይ ወልደ ኣብ ጥራሕ ብሽሞም ዝንኦም ኢና ንፈልጥ ኮፍ ኢልካ ምስኦም ክትዛረብ እንድዒ ክገልፆ ዘይክእል ስምዒት እዩ ዝሓድረካ ስለዚ እቲ ዝበልዎ ቃል በቃል ዝዝክረን ኣብ ልዕሊ እቲ ኖት ዝገብሮ ዝነበርኩ ይኹን ቃል በቃል ዝዝክረን ምክንያቱ ከምዚ መዝሙር ተፅናዓ እሞ ዘይተቐይረላ ወላ ሓንቲ ቃል ዘይተቐይረላ ከምኡ ኮይኑ ዝስማዓኒ እቲ ዝገለፅዎ ወሳይ ሕጂ እንታይ እዩ እቲ ንዛረበሉ ዘለና እዩ ኤሪትራ ግዜ ፌደሬሽን ኣትሒዙ ሰልፍታት ዝነበረ ገሊኡ ሓድነት ምስ ኢትዮጵያ ብል ገሊኡ ፕሮ ኢታልያ ይብል ገሊኡ ገለብል መጨረሻ ኤርትራ ኣብ ዘይንደልዮ ኢድ ወዲቓ ኣኽፊልና ከዓ ዋጋን 30 ዓመት ወጋኣት ኢና ማለት እዩ እሶም ከምኡ ገይሮም ዝገልፅዎ ነይሮም ድሕሪ ከዓ ገድሊ ምስ ተፈጠረ ከዓ እግሪ ክተክልን ናይ ክፍልታት ተባሂሉ ኣብ ክትታል ኣትዩ ድሕሪኡ ውድባት ተባሂሉ ክልተ ውድባት ከዓ መዓት ውግእ ሕድሕድ ተኻይዱ ስለዚ እቲ ተመክሮና ናይ ምፍንጫል እምበር ናይ ሓድነት ኣይኮነን ናይ ኤርትራውያን ተመክሮ ብጣዕሚ ንፉዓት ኢና ንክንፈላለ ውድባት ክነራብሕ ብጣዕሚ ንፉዓት ኢና ኣብ ሓድነት ምምፃእ ግን ከምዚ ደኸምና ኢና ስለዚ እቲ መግለፂኦም እንሱ እዩ ነይሩ ሕጂ እንታይ እቲ ተስፋ ዝነበረ ግን እተን ክልተ ውድባት ሽዑ ኣብ ቅድሚ 6 ወርሑ ማለት እዩ ጉባኤ ናይ ካልኣይን ሓድነታውን ጉባኤ ናይ ዝመግባር ተገብረሉ እዩ ሕጂ ካብኡ እዮም ኣብኡ ተኻፊሎም ነይሮም እዮም ስለዚ ብጣዕሚ ሕጉስ እዮም ነይሮም እቲ መንፈስ ናይቲ ፌስቲቫል ድመፅእ ህዝቢ ከዓ ከምኡ ብኡ ደረጃ እዩ ነይሩ ተሓጓስ ብጣዕሚ ሕጉስ ዝኾነ ፌስቲቫል እዩ ነይሩ ስለዚ ኣቦይ ወልደ ኣብ ናይ ብሓቂ ተመሲጦም ብተሓጓስ እዮም ዝገልፁልና ነይሮም እቲ ለበዎኦም ከዓ ንሱ እዩ ነይሩ እዚኣ ሒዝኩም ኪዱ ስለዚ ዘይርሳዕ ትዝታ እዩ ብዘይካዚ ክልተ ሽወደናውያን እውን ኣብ ሚድያ ኤርትራ ከም ዝተሰውኡ ገሊፅካ ኣለካ ሓደ ላሽ ቡንድስታን ዝበሃል ካልኣይ እውን ኣሎ እስከ ብዛዕባ እዚኦም ቅሩብ ገለፀልና እዚ
زي ማለት سمعنا زي نفلت زانتايو كالوت زيغاتات كيدوم كنبرو خمس خلو زفلت كوينو ግን መስዋዕት ከም ዝገበሩ ምخዓ ብፍላይ ንላሽ መስለንስ በዓልቲ ቤቱ ተቀብረስ ከም ናይ ኤርትራ ባህሊ ክኸውን ከም ዘለዎ ከም ዝገበረት እሞ ኩልኩም ከም ተሳተፍኩም ሞ ትገልጽ ኢኻ ኣብዚ መጽሓፍ ሞ ቁርብስ ከዚ ኣብርሃ ብላልና ብዛዕባ ናይ ክልቲኦም ካምሱ ማለት እዩ ሓደ ዮራን አስፕሪኝ እሱ አባል ናይ ኤሪትራ ግሩፕን እዩ شودنان لإريترا نحسنت من إريترا زمبرو طعم دقفتي من يوم كاب سبعات هاتيزم بعرف مش جبهة زمبرو زمدنا خب مجمر أو بماتريال يكون ببوليتيكا يكون بكلهم طعم يمسك زنيرم نسو يوران هم حد إريتراوي لنفسه دفعت عنه دهار فلما ينبرن شو كلم يخيب نيرنا إريترا أو إذا መጨረሻ ተኸደናኻ ኣብ 83 ኣብ መጨረሻ 83 ሓሳብ ኣምሲና ቅድሚ ምኻዱ ሽዑ ሓደ ወዱ ነይርዎ ዝቐረባ ግዜ መይቱ ምስኪናይ ብካንሰር መይቱ ሰበይቱ ሓራስ ነይራ ናይ ማናቱ ደቂ ኣዋልድ ኣብ ገዝኦም ሲና ሕጂ ኣነ ምስ ሓደ ካልኣይ ማሕደረሽኩ ነይሩ ሕጉስ ኣይነበርኩን ብምኻዱ ምክንያቱ እቲ ኩነታት ሕማቕ እዩ ነይሩ ኣብ ሱዳን ጀብሃ ፋሕፋሕ ዝበደርሉ ገለ ምቅትታላት ዝረኣየሉ ዝነበረ ግዜ እዩ ነይሩ ውሕስነት ኣይነበረን ግን ድሓን ብህዝባዊ ግንባር ኣቢለ ስለ ዝኸይድ ፀግሚ የብለይን ምስኦም ተረዳድየ ኣለኹ ኢሉ ካብኦም ግን ድሕሪኡ ናብ ሳገም ከዓ ክኸይድ ይደሊ ማለት እዩ ሽዑ ሳገም ንሜዳ ኣትዮም ኣለዎ እቲ ኮንፈረንስ ቀራረቡ እዮም ነይሮም ኣነ ንጀንዋሪ ናብኡ ንምኻድ እዩ መደበይ ነይሩ ስለዚ ቅድሚ 2-3 ወርሒ ማለት እዩ ስለዚ እንተ ደኣ ክፀንሕ ኮይኑ ብሜዳ ኣብ ኤሪትራ ኣብቲ ጉባኤ ክልራኸብ እዩ ተቆፅረ ስለዚ ኣብ መንጎ ተቐቲሉ ላርሽ ከዓ ኣብ ኤርትራ ከይዱ ትግራይ በፂሑ ወያነ ክምለስ ከሉ ብፈንጂ ናይ ማኪና መይቱ ስለዚ ክልተ ብሉፃት ናይ ኤርትራ መሓዙት ኢና ተሰዊዖምና ማለት እዩ ያ እዋ ተረዲእካ ናይ መጨረሽታ እትኸውን ዘላ እዛ ሕቶና ወይ ኣረስትና ኣብ መጨረሽታ እንታይ ኻልካ ዘለኻ በዚ ኣጓኒፉ ዘሎ ሃገራዊ ዕንወት ኣብዚ ተሪፉን ዘሎ ዕድመ ህይወተይ እታ ብንእስነተይ ጀጋኑ ህልዋትን ስዋኣትን ዘሕለሙንን ዝሓለምኳን ምዕብልቲ ኤርትራ ዝርኢ ኣይመስልን እንተኾነ እዚ ግምት እዚ እውን ፍጹም ጌጋ ክኸውን ተስፋ እገብር እዚኣ ካብታ ዝመረረት ቃል ናይታ መጽሓፍ እያ هو طيب حق مزراب اللي صبوا صولكا بتسفى راح كيدا تخلها في الرياليتي تي كون انك تفرخ كلا لك هذا هاجر سي كنت الناس خوينا قدم سبات خاتانت تم سبات يوم نتهاجر زانصو سلازي ኤርትራውን ኣፍሪካያት መንእሰይ ዳርጋ እቲ ዓቕሚ ኣለዎ ትብሎ ተሰዲዱ እቲ ዝነበረ ምዕባለ ዳርጋ ኣሎ ክትብል ኣይትኽእልና ብኢንዱስትሪ ይኹን ብዝኾነ ብኩሉ ነገራት ስለዚ እንታይ እዩ ኩሉ ግዜ ካልኩሌሽን ክትገብር ኣለካ ማለት እዩ ሓንቲ ሃገር ካብዚ ዘላቶ ናብዚ ንክትበፅሕ ክንደይ ዓመት እድልያ ስለዚ ብኡ ርአዮ ስለዚ ኣነ ኣብቲ ዘለና ዕድመ ክንዲዚ ክፀንሕ እንተ ደኣ ኺእለ በዚ ዓመታት እዚ ኤሪትራ ወይ ክትበፅሕ ትኽእል ግምት እዩ እሱ እዩ ኣብ ዕድመይ ኣብ ዘለኹ ግዜ ክርኢ ናይ ዘለና ዕድል ውሑድ እዩ
معبلتي إريترا قبل كله بخول وجناتهم معبل تقول مالتي እቲ ምዕባለስ ይትረፍ እታ ብሰላም ምንባር ንረኽባ ኸ እታ ኤርትራዊ ብሰላም ክነብር ክኢሉ እንተ ትርኢ ክልተ ዘይምነበረትን እዩ እሱ እቲ ሰላም ዝኣነ ንስኻ ንገብራ ዘለና ቃለ መጠየቕሲ ኣብ ኤርትራ እንተ ንገብራ ነርና ኸ እዋ ግን እታ መግለፂተይ ብምዕባለ እዩ እምበር ልክዓለኻ እንታይ ብኩሉ እንዲኻ ትሪኦ ምዕባለ እኮ ሰቂልካ እቲ ማቴርያል ጥራሕ ኣይኮንካ ትሪኦ ዋላ ብተሓሳስባ እውን ክትምዕብል ክትገል ኣለካ ስለዚ ዝትብሎ ዘለካ ካብቲ ኣተሓሳስባ ምዕባለ ክመፅእ ዝግብኦ እዩ ፅቡቅ ናይ መጨረሻ ሓንቲ ሕቶ ክትህልወኒ እያ ሃራይ ያ ስለቲ ፅቡቅ መፅሓፍካን መብርሂኻን እንዳመስገንኩኻ ማለት እዩ ሕቶ ዘላትኒ ከማኻ ኣብቲ ግዜ ገድሊ ዝተሳተፉ ሕጂ እውን ኣብ ደገ ኮይኖም ዝከኣለና ንገብር ኣለና ዝብሉ ግን ከዓ ዝጭበጥ ናብ ለውጢ ዝመርሕ ስራሕ ዘይሰርሑ ብገለ ወገን ከዓ ዝፅይቁ ዘበላሹ ዝዕንቅፉ ተባሂሎም ዝሕመዩ ዝፅረፉ ዝግለፁ ኣለዉ ናይ ቀደም ተጋደልቲ ሓለፍቲ ዝነበሩ ሕጂ እውን ሓለፍቲ ኮይኖም ዝመርሑ ማለት እዩ እስኻ ካብዚ ኩሉ ንጥፈታት ተገሊልካ ኣብዞም ኣብ ውልቃዊ ሂወትካ ኢኻ ዘለካ መስለኒ እሞ ድሕሪ ዳኣ ተጋጊኻ ትእርመኒ ኢኻ እንታይ ይመስለካ ንዓኻ እቲ ቃልሲ ነቲ መንእሰይ ክገድፍሉ እንተዝኽእሉ ዶ መሓሸ እቲ መንእሰይ ኣብ ግዜኡ ብናቱ ተሓሳስባ ብናቱ እምነት ነቲ ቃልሲ ክመርሖ እንተዝኽእል እንተዝገድፍዎ ዶ መሓሸ ዋላ ፅቡቅ ይገብሩ ኣለዎ ኢልካ ተኣምን እንታይ ዝኾነ ይኹን ዋላ ንምዕባለ ይኹን ቃልሲ ይኹን ምውርራስ ኣገዳሲ እሱ እዩ ተሳኢኑ ዘሎ እቲ ዓቕሚ ኣለዎ ትብሎ ምሁር እዩ ትብሎ ተመክሮ ኣለዎ እዩ ትብሎ ዋላ ደቂ ሰብዓ 80 ዓመት በፂሖም ከለዉ ነቲ ዝኾነ ምንቅስቃሳት ክመርሕዎ ይደልዩ ኣብ ዝኾነ ኤርትራ ዋላ ውሽጣ ኤርትራ ዋላ ኣብ ደገ ፍፁም ኣይትርእን ኢኻ ጩራ ነቲ መንእሰይ ክንብል ከለና ሕጂስ ደቂ 40-50 ማለት እየ ንዕኦም ቦታ ዝተገደፈ ክሳብ ሕጂ የለን ስለዚ ዋላ ኣብ ደገ ዘሎ ተቃዋማይ ይኹን ዋላ ውሽጢ ኤርትራ ዘሎ ይኹን ዋላ ገለ ኩንሲ ናይ ምትኽኻእ መድረክ ኣይረኣናን ፈፂምና ስለዚ ክገድፍሉ ወይ ከዓ ከብሉ ዘይኮነስ እቲ ምትኽኻእ ኣገዳሲ ነይሩ ሳብ ሽወደን ተቐመጥካ ኣብ ነፍሲ ወከፍ ምርጫ ኣብ 4 ዓመት ናይ ሽወደን ዳርጋ 20 ካብ 100 ኣባላት ባይቶ ይغيሩ ስለዚ ኣብ 4-5 ምርጫ ኩሎም ተغيሩ ማለት ሕጂ እንታይ እቲ ምትኽኻእ ስለ ዘሎ ስለዚ ከምኡ ይኸውን ነይሩ ማለት እቲ መንእሰይ ዝትክእ ተመክሮታት ካብቶም ዓበይቲ እንዳወሰደ ክኸይድ ኣሎ እቶም ዓበይቲ ከዓ ዝኣከሎም ዝትክኦም ምስ ረኸቦም ገድፍሎም ኣሎ እዚ ግን የለን ኣብ ኤርትራ ብናተይ ወገን እንተኮይኑ ግን ብምርጫ ማለት ዝኣኽለኒ ገይረ ከም ሰብ ክነብር ደልየ ህዱእ ናብራ ክነብር ደልየ ስለዚ ክኢለይ ኣለኹ ፅቡቅ እያ መሪፅካ እዛ መፅሓፍ ስለ ዘበርከትካልና ብጣዕሚ ዘመስግነካ ኣገዳሲት መፅሓፍ እያ ንእሽቶ መፅሓፍ እንደገና ብዙሕ ትሕዝቶ ዘለዋ እቲ ናትካ ገደብ ኣልቦ ተሓሳስባ ገደብ ኣልቦ ፍቅርና ሃገርካ ገደብ ኣልቦ ዓቕምኻ ምብርካት ዝነኣድ ስራሕ ኮይኑ እንደገና እዛ መፅሓፍ እውን ፅቡቅቲ መፅሓፍ እያ ካብ እምኩሉ ክትገዝዋ ትኽእሉ ኢኹም ዝኸበርኩም ተኸታተልቲ ብሕጂ እውን ካልእ መፅሓፍ ክተበርክተልና ዘሎኒ ተስፋ ክገልፀልካ ፈቱ ኣብዚ ዝገለፅናዮ ኣብዚ ክንብሎ ዝፅናሕና ኣርእስትታት ዘይተንከፍናዮም ድሕር ኣሎ ኮይኑ ወይ ለበዋውን ድሕር ኣለካ ኮይኑ ናይ ሓንቲ ደቂቕ ዕድል ክበካ ብከምዚ ክንውዲ ኢና ናይ ዝኣክል ኣዛሪብካኒ ኢኻ ይቐኒየለይ ብጣዕሚ እየ ደመስግነካ ፅቡቅ ዕላል እዩ ካልእ ግዜ ምናልባሽ ዘድልየካ እንተኮይንካ ክቅርብ ኣለኹ هو خالق زي خاب كلام مصحف من السرح كخا نرخب نخون
اوكي ብዙሓት ከምኡ ዝብሉ ኣለዉ ፀሓፍ ዝብሉ ኣለዉ ድሮን ደንበብዋ ስለዚ يا نريو اوكي تغنيلي يغني لي سلام مشت نعخه تغنيلي اوكي اذا خبركم تخاتلتي ازي مدبل تزازيم الله زي ما تعربي بخالة حسو حساب نرخب سلام نخلنا